እግዚአብሔር አባታችን ካጎይታና ኢየሱስ ክርስቶስን ጸጋን ሰላምን ነቶም አብርሆን ቀረባን ኮንኩም ነዛ አገልግሎት እዚ ተከታተሉ ዘለሆም ብርሃት አዋትና ናሓትናን ይሆነና በልኩ ሰላም አምላክ መስኩላካትኩም ይሆን እዚ አገልግሎት ምህሮ ወንጌል እዩ ለሞን እግዚአብሔር አምላክ ረዲኢና አብዝሓለፈ ሰሙን ዝጀመርና የሓሳብ ቀጺልና ክንሪኢና ኣቐድማ ቢልና ግና ሓፂር ጸሎት ክንጽሊኢና ቅዱስ ኣምላኽና ንመስግነካ ኣለና ናይ ሎሚ ሸባት ስለ ዝገበርካና ካብ ምሕረትካን ካብ ጸጋኻን ዝተላዕለ ተንብረና ስለ ዘለኻ ቃልካ ግለጸልና ብስም ኢየሱስ ክርስቶስ ቃልካ ኣብ ህይወትና ክፈሪ ክትረድኣና ንልምነካ ኣለና ስለ ሰማዓካና ተመስገን ብሽም ኢየሱስ ኣሜን ትምህርቲ ወደ መዝሙር ዝብል ኣርእስቲ ካብ ንጅምር ሓያለ ግዜታት ኮይኑሎ ካብቶም ምኽሪ ኣምላኽ ንወደ መዝሙር ዝብሉ ካልኣይ ኣርእስትና ወይ ካልኣይ ምዕራፍ ሒዝና ንመሃር ኣለና ተቐዳማይ ምስ ኣምላኽ ሕብረት ክህልወና ክንሰግደሉ ክነምልኾ ዝብል ሓሳብ ነዊሕ ግዜ ወሲድና ተማሂርናዮ ነቲ ካልኣይ ሓሳብ ድማ ንክርስቶስ ክንመስል ኣብ ፈጣጥራና ብመልክዕ ኣምላኽ ከም ዝኾነ ዕላማ ኣምላኽ መደብ ኣምላኽ ድማ ኣብ መወዳእታ ንክርስቶስ ምምሳል ከም ዝኾነ እዚ እዩ እቲ ምኽሪ ኣምላኽ ንወደ መዝሙር ዝብል ሓሳብ ሒዝና ንመሃር ኣለና እምበኣር ወዲ ኣምላኽ ዝተገልፀ ወዲ ኣምላኽ ዝመፀ ዝሞተልና ዝተንሰኣልና ፅድቁ ዝሃበና ንኡ ክንመስል ምእንቲ ምዃኑ ተማሂርና ኣብዝሓለፈ ግዜ ነቲ ኣረጊት ሰብ ቅድሚ ሕጂ ዝተመላለስናሉ ናይ ዓመፅ ናይ ርክሰት ናይ ሓጢኣት ክፉእ ግብሪ ኣነባብራ ንዑ ካብ ሂወትና ቅንጢጥና ኣውፂና ሓድሽ ሰብ ክንለብስ ከም ዘለና እቲ እንለብሶ ሓድሽ ሰብ ድማ ንክርስቶስ ከም ዝመስል ብሓቂ ቃል ኣምላኽ ዘርኡ ከም ዝኾነ ካብ ኣምላኽ ከም ዝኾነ ኣምላኽ ከም ዝኽብር ኢና ነርና ኣብዝሓለፈ ሰሙን መሰረት ኣቐሚጥና ከመይ ገይሩ እዩ እዚ ሓድሽ ሰብ ምስ ለበስናዮ ኣብ ሂወትና ዝፈሪ ኣምላኽ ክንፈሪ ከም ዝፅበየና ኣብ ቆሎሴ ኣንቢብና ኣብ ፊልጲ ኣንቢብና ኣብ ካልእ ክፍልታት መፅሓፍ ቅዱስ ድማ ብዙሕ ኣለና ነገር ግን ኣምላኽ ካብ ሂወትና ዘርኢ ምስ ዘርአ ኣባና ካባና ፍረ ይፅበ እዩ ስለዚ እቲ ሓድሽ ሰብ ኣብ ሂወትና ተዘሪኡ ኣሎ ኣባና ዝፈርየሉ መገዲ ኢና ንምሃር ዘለና ስለዚ ተን ሰለስተ ኣገደሲ መምርሒታት ዝሓለፈ ሰሙን ንርኢና እየን ነቲ ሓቂ ምርዳእ እቲ ሓቂ ምእማንን ምቕባልን እቲ ሓቂ ከም ዘለዎ ጌርካ ንርእስኻ ምቑፃር ዝብል ሓሳብ ርኢና ነርና ኣምላኽ ዝተመስገነ ይኹን እምበኣር እቲ ሓድሽ ሰብ ምስ ለበስናዮ ኣብ ሂወትና ዘቋርፅ ናይ ምሕዳስን ምልዋጥን ምዕባይን ምፍራይን ግዜ ኣሎ ዘቋርፅ ክሳብ ገፅ ጎይታ ንርኢ ማለት እዩ ክደግማይ ነቲ ኣረጊት ሰብ ካብ ሂወትና ምስ ኣውፃናዮ ሓድሽ ሰብ ኣብ ሂወትና ምስ ተቐበልና ሓደሽቲ ፍጥረት ምስ ኮንና ዘቋርፅ ናይ ምሕዳሽ ናይ ምልዋጥ ናይ ምዕባይን ናይ ምፍራይን ዘመን ኣለና እዚ ከዓ ብሂወት ክሳብ ዘለና ገፅ ጎይታ ክሳብ እንርኢ እንገብሮ እዩ ማለት እዩ ስለዚ ከምቲ ዝሓለፈ ሰሙን ዝበልኩኹም ሓደ ካብቲ እንፈርየሉ መገዲ እታ ጥቕሲ 23 ኣብዝሓለፈ እዋን ቅድሚያ ዘላን ድሕሪያ ዘላን ጥቕሲ ርኢና እየን ምቕንጣት እቲ ኣረጊት ሰብን ምልባስ እቲ ሓድሽ ሰብን ዝብላ ክልቲኤን ሓሳባት ርኢና እየን ኣብ መንጎ ዘን ክልተ ሓሳባት ግና ሓደ ክኸውን ዘለዎ ኣገዳሲ ነገር ኣሎ ስጋብ ሕጂ ግዜ ወሲድና ዘይረኣናዩ ንሱ ከዓ ከምዚ ይብል በቲ ናይ ኣእምሮኹም መንፈስ ክትሕደሱ እዚ ብቐፃሊ ኣብ ሂወትና ኣብቲ ኣእምሮና ለውጢ ናይ ኣተሓሳስባ ለውጢ ናይ ኣረኣእያ ለውጢ ናይ ምርዳእ ክህሉ ኣለዎ ቀፃሊ ዝኾነ ሰብ ክልወጥ ተኮይኑ ኣተሓሳስብኡ ክልወጥ ኣለዎ ቤተሰብ ክልወጥ ተኮይኑ ኣተሓሳስባ ቤተሰብ ክልወጥ ኣለዎ ዝኾነ ይኹን ነገር ኣብ ሂወትና ክልወጥ እንደልዮ ነገር ብምልኡ ካብ ሓሳብ እዩ ዝብገስ ስለዚ ብቐፃሊ ኣብ ሂወትና ናይ ሓሳብ ለውጢ ናይ ምሕዳስ ለውጢ ክመፅእ የድልየና እዚ ድማ እዩ ናብ ፍረ
ዘብጽሐነ ሐደ ኣገዳስ ሐሳብ ኣብቲ ዝሓለፈ ሰሙን ተሳቢለ ሓሊፈ ነይረ ኣብ ኤፌሶን ብዛዕባት ኣረጊ ሰብን ብዛዕባት ሓድሽ ሰብን ክዛረብ ከሎ ባህርያት እቲ ኣረጊ ሰብን መወዳእትኡን ከመይ ጌርና ኣብ ህይወትና ክንቅንጥጦ ከም ዘለና ይዛረበና ኣፈጣጥራ ናይቲ ሓድሽ ሰብ ድማ የርእየና ብመልክዕ ኣምላኽ ከም ዝተፈጥረ ጽድቅን ቅድስናን ከም ዘለዎ እዚ ሓድሽ ሰብ እዚ ክንለብስ ከም ዘለና የርእየና ኣብ ቁልስ የመፂና ክንሪኢ ከለና ግና ከነንብቦ ኢና መስርሕ ናይቲ ዝዓበየሉ ዝሕደሰሉ ዝለወጠሉ ናበይ ክበፅሕ ከም ዘለዎ ድማ እዩ ዘርእየና ቆለሴ ሳልሳይ ምዕራፍ ፍቅዲ ትሽዓተ ጀሚርና ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም ኤፌሶን ቀንጥጥዎ ዝበለና ኣብዚ ከዓ ነቲ ኣረጊት ሰብ ምስ ግብሩን ምስ ባህርያቱን ማለት እዩ ስለዚ ምቕንጣጥ የድሊ እዩ ምድርባ የድሊ እዩ መምፅእ የድሊ እዩ ከምቲ ንምስሊ እቲ ዝፈጠሮ እዚኣ ኣብ ዝመፅእ ዘሎ ግዜ ክንሪኣ ኢና ቀሪብና ንምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም ንሓደ ሕድኩም ኣይትተሓሳሰቡ ስለዚ ሓንቲታ ሲግኒቸር ወይ ድማ መለለይ ናይቲ ኣረጊት ሰብ ሓሶት ምዃና ደጋጊምና ንሪኣ ኣለና ብሓሶት ዝተወልደ ባህርያቱ ብሓሶት ዝተመልአ ቋንቁኡ ሓሶት ዝተመልአ ህይወቱ ሓሶት ዝተመልአ ምዃኑ ተኣረጊ ሰብ ደጋጊሙ ይነግረና ኣሎ ሕጂ ሃዋርያ ጳውሎስ ንሰብ ቆሎሴ ክፅሕፈሎም ከሎ ንስኻትኩም ብጎይታ ብኢየሱስ ክርስቶስ በቲ ኣብ መስቀል ዝተፈፀመ ሓቂ ኣብ ታሪክ ዝተፈፀመ ነቲ ኣረጊት ሰብ ሒዝዎ ጎይታ የሱስ ከም ዝተሰቕለ ባርባን ክስቀሎ ዝግባእ መስቀል ከም ዝተሰቕለ ነቲ ዓመፃናን ረክሰትናን ሓጢኣትናን ዕላናን ሒዝዎ ከም ዝተሰቕለ ንስኻትኩም ድማ እቲ ኣረጊት ሰብኩም ምስኡ ከም ዝተሰቐልኩም ስለ ዝዓመንኩም ካባኻትኩም ቀንጢጥኩምዎ ኢኹም ሓድሽ ሰብ ድማ ለቢስኩም ኢኹም ስለዚ እዚ ሓድሽ ሰብ ኣብዛ ጥቕስ እዚኣ ብፍላይ እታ ንፍልጠት ዝሕደስ እትብል ዘላ ባህርያት ወይ ኔቸር ናይቲ ሓድሽ ሰብ ንፍልጠት ዝሕደስ እዩ ዝሕደስ እታ ዝሕደስ ትብል ቃል ኣሰብህሉላይኹም ንፍልጠት ኣምላኽ ስለዚ እታ ፍልጠት እትብልን ምስሊ እቲ ዝፈጠሮ እትብልን ኣብ መወዳእታ ሸቶ ናይቲ ዕላማ ስለ ዝኾነ መድሊስና ንዓአን ክንሪአን ኢና እታ ዝሕደስ እትብል ቃል ኣብ ኤፌሶን ተሓደሱ ኢሉ ኣብ ቆሎሴ ድማ ንፍልጠት ዝሕደስ ሓድሽ ሰብ ኢኹም ለቢስኩም ይብለና ኣሎ እዚ ካብ ሓሰብና እምበዓር እዚ ካበልና ወይ ድማ ሰብ ናይ ብሓቂ እቲ ኣብ ውሽጡ ዝተዘርኦ ዘርኢ ናይቲ ሓድሽ ሰብ ክፈሪ እንድሕር ኮይኑ ቀፃሊ ናይ ምሕዳስ መስርሕ የድልዮ እዩ ማለት እዩ ብኣእምሩኡ ክሕደስ ኣለዎ በተሓሳስቡ ክሕደስ ኣለዎ እቲ ምሕዳስ ድማ ለውጢ የምፅእ እቲ ለውጢ ድማ ፍረ የምፅእ ምሕዳስ ለውጢ ለውጢ ፍረ የምፅእ ስለዚ ዚኤንን እተን ቀንዲ ሓሳባት ስለዚ በተሓሳስባና ክንሕደስ እተተሓሳስባና ካባና እናተኣለየ ተኣረጊት ኣተሓሳስባና ዓለማዊ ተሓሳስባና ስጋዊ ኣተሓሳስባና ካባና እንዳወደቐ መንፈሳዊ ሓሳብ እንዳመላኣና ኣምላኻዊ ሓሳብ እንዳመላኣና ቃል ኣምላኻዊ ዝኾነ ሓሳብ እንዳተማላኣና ኣተሓሳስባና ክሕደስ እሞ ክንልወጥ ቅርብ ኢልና ክንሪኦ ክንፍትን ኢና ምናልባት ኣብዚ እንሪኦ ዘለና ትምህርቲ ኣርባዕተ ሕቶታት ክንሓትት ይግባኣልና ኢለ ይሓስብ ተቐዳማይ ምሕዳስ ሓሳብካ ክትልወጥ ማለት እንታይ ማለት እዩ በተሓሳስባኻ ክትልወጥ ማለት ሲ እንታይ ማለት ና እዩ እንታይ ኢና ንብል ዘለና ካልኣይ ከመይ ጌርና ኢና ኸ በተሓሳስባና ንልወጥ ሳልሳይ እቲ ዓላማ በተሓሳስባና ናይ ምልዋጥን ምሕዳስን እንታይ እዩ ንምንታይ ዓላማ እዩ ኣበይ ኢና ክንበፅሕ እንታይ ኢና ክንወቅዕ ራብዓይ ድማ ውፅኢቱ ኸ እንታይ እዩ
لنزن أربعة حسابات زيئة إنا كندهسسن بتعدوي حساب كنجمر إنا مهداس حسابك كدلوت مالت أنتاي مالت أدا مهداس تبل حساب كدم كنري عينا أدا بإيفيسون تبل زلنا بناء أمرهم منفس كتحدسو تبل زلنا كنتنا قرات قالو نا أمرو منفس إلوز الله نا أمرنا وين أنت حساس مانا حال حساب أمتي قالو نحدث بالحساب دم ما أمتي له سلذي بتنع أمرهم منفس كتحدثوا نحدث تديها ليو لو تيلا لو تي تديها ليو فريلا سلذي أبهوتنا حد الشاب زفريل لما قدم بقار أتعونكو أملاخ زعابنا ممرحي أدامي تحساب بأمرنا كنحدث تحدثنا دم ما كنلوت تلوتنا دم ما كنفري إزيو كتحدثوا تبل ذلك قال أبتناي قريخ قال أنا نهو تبل قال إيو زدكم أذا أنا نهو مالت نما بتحاسا سباها ملوات بتحاداسا سباها محدث مليس كانت حالة نقر دما ريشتور مقبار وين مملاش زبل حساب قالوا أتحاسا سباها ملوات أتحاسا سباها محدث ويدما نزبر رسن استبلاش وما اللي سكان المحدث بالحساب اللو تغلل بزبل حساب وما لتيو سلزي اتو محدث بالحساب زعرقه زتبلاش وي ابهوتنا كم املاح زيكوني كم حساب املاح زيكوني كم قال املاح زيكوني ويشقاو حساب ويعلمو حساب ويسيطانو حساب زغون حساب السي بتعملها وحساب تتكيو بتعملها وحساب تلويتو بتعملها وحساب تقانيو مالتيو لك عملها كم سدليو عينت اتحساسبا كنحسب كلنا مالتيو اتي مر اقدس حساب اعمرنا زبل انتاي مالتناي اتا بأمرهم ويبناي منفس اعمرهم كتحدسو زبلنا زلو تاي مالتيو اعمرو مالت اتي كابتز رخب كوو مجلس نا امرو حدا حدا حسابات كان ببالكم ايه امرو مالت نا يودسب ما اخل نا حساباتنا اصوهلو امرو خنبل كلنا سنتا اتكند حمرت نا حساباتنا نا ينقرات ممزني ننقرات مفردنا نا يسمعتنا مقوطات اري نا يفلتتنا معقوري نتصبقون كفؤون مفلي كمون نأكلتنا مأززي مأكلي كنقمع أمرو كنبل كلنا انتاي مالتنا سلازي أبينا لوت إيه كنقبر أبينا محداس كنبل كلنا أمرو كنبل كلنا نايودشب مأكل نحاسبات نايدقرات ممزني مفردي ناي سمعتنا مقوط أتقري ناي فلتتنا معقوري نصبقون كفؤون مفلي كمون نأكلاتنا مأززي مأكلي أبقل قل حسابات أعمرو خبل كلو حساب علامة مرجع سمعت يتقال سلازي أبهيوتنا حساباتنا علامانا مرجعاتنا سمعتاتنا عند حرت لويتو نقرات بملوم تلويتو مالو ذلك مهداش كبل كلو ناي كلو مبقشي حسابات او اكزي ابيهير مستنكرن دنكن جيريو فتيرن الحد اكزي زنباب كوو اعمرو ناي سب بتعم عميق بتعم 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 بوتنشال زلوي ازيو ازيو عميق بزوح نقر كقبر زخل البوتنشال زلوي ببزوح حد سيلات زخو مخوينو اب عسران اربعة ساعات كاب حمسة كساب سوسة شح حسابات كحسب يخل امرو نايسا او وش عسران اربعة ساعات مالتي سلازي ازي حمسة سوسة شح حسابات نسب ايو زقانيو انتاين نتو كابز حسابات إذا توجيسيو تعيديو حسومديو وعيديو زحولديو تحرارا ما يديز خول كابزي أوستو زمتس إذا قلو جيرو زمنو بملؤو تتأكيمونو نأمرو أتحاد ربعي potential نأمرونا تتأكيمونا لو أين حلفنينا أتوم تمرامرتي
ናይ ስነ አእምሮ ክብሎ ከሎ ማለት እዩ እዚ እንታይ ኢና ክንብል ከለና ናይ ኩሉ ሓሳብ መበገሲ ናይ ኩሉ ስምዒት መቆፃፀሪ ንነገራት እንመዝኖ ንነገራት እንፈርዶ ናይ ፍልጠትና መዕቁሪ ንኩሉ ኣካላትና መእዘዚ ማእኸል እምበኣር ኣበዩ ኣእምሮና እዩ እዚ ኣምላኽ ድማ ነቲ ማእኸል ተለዊጡ ኩሉ ነገር ይልወጥ ማለት እዩ ኣቦታትና ክምስሉ ከለዉ ጉይ ካብ መዓልሲ ክሳድ መሓዝ ይበልፅ ኢሎም ስለዚ ንብዙሕ ነገራትና ክንቅይር ኢልና ላዕልን ታሕትን ካብ እንብል ነቲ ማእኸል ነቲ ክልወፅ ዘለዎ ነቲ ክሕደስ ዘለዎ ነቲ ብዙሕ ኢንቨስቲ ጌርና ከነዕርዮ ዝግብኣና ናይ ኣካላትና ማእኸል ናይ ህወትና ማእኸል ናይ ሓዳርና ማእኸል ናይ ኩሉ ነገራትና ማእኸል እንድሕር ብቓል ኣምላኽ ቃኒናዮ ብቓል ኣምላኽ ለዊጥናዮ ማለት እዩ ብዙሕ ነገር ኣብ ህወትና ኣስሊጥና ክንተርፊ ኢና ምላኽ ዝተመስገን ይኹን ኦኬ ምሕዳስ ማለት ነገራት መሊስካ ምስትኽኻል ምዕራይ ብተተሓሳስባኻ ምልዋጥ ማለት እዩ ብቓል እግዚኣብሄር ክንብል ከለና ማለት እዩ ስለዚ ሰብ ብዝኾነ ይኹን ነገር ሓሳባት ክልውጥ ይኽእል እዩ ዝኾነ ይኹን ዓይነት ኣንቢቡ ማለት ዝኾነ ይኹን ነገር ኣንቢቡ ዝኾነ ይኹን ነገር ተመራሚሩ ተተቐቢልዎ ብእዎ ኣእምሮ ክቃንዮ ይኽእል እዩ ስለዚ ናይ ክሕደት መፅሓፍቲ ተንብብቲ ኾንካ ብኡ ንኣእምሮካ ክትቃንዮ ትኽእል ኢኻ እዚ ናይ ሂመኒዝም ናይ ስነሰብ መፅሓፍቲ ተንብብ ንድሕር ኮንካ ብኡ ንኣእምሮካ ክትቃንዮ ትኽእል ኢኻ ናይ ፖለቲካ መፅሓፍቲ ጥራይ ተንብብ ንድሕር ኮንካ ብኡ ንኣእምሮካ ክትቃንዮ ትኽእል ኢኻ ግን ናይ መፅሓፍቲ መፅሓፍ ናይ ኩሎም መፅሓፍቲ መዛኒ ናይ ኩሎም መፅሓፍቲ ፈራዲ መፅሓፍ ቅዱስ ቃል ኣምላኽ ካብ ሰማይ ዝምንጩ ብኡ ጌርካ ንኣእምሮካ እንድሕር ክትቃንዮ ክኢልካ ድማኒ እተን ኣብ ህወትና ክልወጥራ ንደልየን ናይ ሓሳባትና ማእኸል እንድሕር ተለዊጡ ቋንቋና ክልወጥ እዩ ቋንቋና እንድሕር ተለዊጡ ስጉምትታትናን ኣካይዳታትናን ክልወጥ እዩ ኣካይዳታትናን ኣነባብራናን እንድሕር ተለዊጡ ባህሪና ክልወጥ እዩ ባህሪና እንድሕር ተለዊጡ ድማ መፃኢና ወይ ደስቲኒና ክልወጥ ክደግመ ኣእምሮ ናይ ሰብ ናይ ሓሳብ ኩሉ ማእኸል እዩ ናይቲ ንገብሮ ዘበለ መበገሲ መመበንጨዊ ኣብ ኣእምሮ እዩ ናይ ሓሳብ ኩሉ ፅቡቅ ድዩ ክፉእ ድዩ ዝሕዝን ድዩ ዝሕጉስ ድዩ ንቅድሚ ዝሰገድና ድዩ ካብ ዘትርፈና ተስፋ ዘቁርፀና ድዩ ተስፋ ዝህበና ሓሳባት ብምሉእ ማእኸል ኣብኡ እዩ ስለዚ ብቓል ኣምላኽ ጌርና ንኣእምሮና እንድሕር ኣተሓሳስባና ከም ቃል ኣምላኽ ክኸውን ክኢሉ ማለት እዩ ጎይታ እንድሕር ረዲእና እንታይ ክንገብር ከም ዝግበኣና ክንምሃር ኢና ከምዚ ኮምፒተር ቅልጥፍ ኢልና ጣዕጣዕ ኣቢልና ፕሮግራም ንገብሮ ነገር ኣይኮነን መንፈስ ቅዱስ እዩ ዝገብሮ ረድኤት ኣምላኽ እዩ ዝገብሮ ግን ኣምላኽ ኣብ ህወትና ንሱ ክገብር ምስ ኣምላኽ ከመይ ጌርና ክንዓይ ከም ዝግበኣና ኢና ንምሃር ዘለና ነቲ ማእኸል ዝኾነ ናይ ኣተሓሳስባና እንድሕር ለዊጥናዮ ከምዚ ንብል ኣለና ቋንቋና ክልወጥ ቋንቋና ክልወጥ ኣዘራርባና ክልወጥ ቋንቋና እንድሕር ተለዊጡ ተግባርና ኣነባብራና ክልወጥ ኣነባብራና እንድሕር ተለዊጡ ድማ ባህሪና ክልወጥ ባህሪና እንድሕር ተለዊጡ ድማ መፃኢና ክልወጥ የሱስ ክርስቶስ ጎይታ ናይ ንነገራት ክንመዝኖ ኣብዚ ዓለም እዚ ክንነብር ከለና ሚዛን ንዝሃብናዮ ነገራት ኢና ግዜና ነጥፋሉ ጉልበትና ነጥፋሉ ዝኾነ ይኹን ነገር ዋጋ ንዝሃብናዮ ሚዛን ንዝሃብናዮ ነገር ኢና ብዙሕ ኢንቨስት ንገብረሉ ስለዚ መምዘኒና እንድሕር ተለዊጡ ነቲ ክቡር ካብቲ ሕሱር እንድሕር ፈሊናዮ ሚዛንና እንድሕር ተስተኻኺሉ ነቲ ነጥፋኣሉ ግዜ ዘየጣዓሰና ክኸውን እዩ ሓደ ግዜ ሓደ ሰብ ከምዚ ኢልኒ እንታይ ትመኽረኒ ምስ በልክዎ ነዊሕ ኣብ ኣሜሪካ ዝተቐመጠ ሰብ እዩ ብዙሕ ነገር ገይሩ ኣብ ሂወቱ ግን ነቲ ግዜ ከጥፋኣሉ ዝግብኦ ነገር ናይ ጎይታ ነገር ግዜ ስለ ዘየጥፍአ ኣምላኽ እቲ ኣብ ሂወቱ ክገብሮ ዝግብኦ ነገር ስለ ዘይገበረ ብዙሕ ገንዘብ ገይሩ እዩ ብዙሕ ንብረት ገይሩ እዩ ብዙሕ ፅቡቅ ዝበሃል ነገር ገይሩ እዩ ኣብቲ ውሽጠይ ግን ዕጋበት የብለይ ምክንያቱ እቲ ኣምላኽ ኣብ ሂወተይ ክገብሮ ዝደልየኒ ነገር ስለ ዘይገበርኩስ ናተተዓሽፍ እየ ዝነብር ኢለኒ ስለዚ
ሚዛና እንደተለውጡ ዘይት አሰና አልህወትና ከንገብር ኢና ምላክ ተመስገን ይሁን መፍረዲና ስምዒታትና ዋው ዚያ ሀብ ጣዕማ አገዳሲት ነገር ንስምዒታትና ንቀው ንቋጻጸሮ አታሐድስ ሰብ ምላክ ተመስገን ይሁን በሐቂ እንደር ተመሊኡ በፍልጠት ሐቂ እንደር ተመሊኡ እግዚአብሔር ምላክ ተመስገን ይሁን ብስምዓና ዘይኮነ ከም እንስሳ ንነብር ንስምዒትና እንዳተጋታአታ ንስምዒትና እንዳቆጻጸርና ከሜርና ከነብር ከም ዘለና ክንፈልጥ ኢና ስለዚህ ዲፋይን ይዝገብ ዘለኹ እንታይ ማለት ምኻኑ መህዳስ ማለት እንታይ ማለት ምኻኑ አእምሮ ማለት እንታይ ማለት ምኻኑ እዛር ዘለኹ እምበአ ድግም አቢለየን ናብቲ ሓሳብ ክሓልፍ እየ መህዳስ ማለት በእምሮኻ ምልዋጥ ንዝፈረሰካ ንዝተበላሸወካ ነገር መሊስካ ምዕራይ ማለት እዩ ኢልና ኣለና ብቓል ኣምላኽ ከምቲ ቓል ኣምላኽ ዝገብሮ ንኣእምሮኻ ብናይ ቃል ኣምላኽ ምህሮ ጌርካ ኣተሓሳስባኻ ምልዋጥ ማለት እዩ ኣእምሮ ማለት ከ እንታይ ማለት እዩ ናይ ወዲ ሰብ ማእኸል ናይ ሓሳባትና ናይ ነገራት መምዘኒና መፍረዲናን ናይ ስምዒታትና መቆፃፀሪ ናይ ፍልጠትና መዕቆሪ ንፅቡቕን ክፉእን መፍለይ ከምኡውን ናይ ኣካላትና መእዘዚ ማእከል እዩ ሓሳባት ዓላማ ምርጫ ስምዒት ንኣእምሮ የጠቓልል ኣብ ሓድሽ ኪዳን ይኹን ኣብ ብሉይ ኪዳን 24 ግዜ ተደጋጊሙ ኣእምሮ ዝብል ወይ ሓሳባት ዝብል ተፃሒፉ ንረኽቦ ኢና ዝተሓደሰ ኣእምሮ ማለት ስለዚ ኣእምሮን ምሕዳስን ክልቲአን ክንሓዋውሰን ከለና ዝተሓደሰ ኣእምሮ ማለት ከ እንታይ ማለት እዩ ዝተሓደሰ ኣእምሮ ማለት ከምቲ ኣብ መንፈሳዊ ዓለም ዘሎ ኣምላኽ ዝፈትዎ ኣምላኽ ዝደልዮ ሓሳብ ምሕሳብ ማለት እዩ ዝተሓደሰ ኣእምሮ ማለት እንታይ ማለትና እዩ ክንብል ከለና እቲ ምሕዳስ ማለት በተሓሳስበካ ምልዋጥ እቲ ኣእምሮ ማለት ነዚ ኩሉ ዝጠቐስናዮ ዘጠቓለል ኮይኑ ኣብቲ መንፈሳዊ ዓለም ኣብቲ ኣምላኽ ዝገዝኣሉ ወይ ድማ ኣብ ቃሉ ኣብ መንግስቲ ኣምላኽ ዘሎ ሓሳብ ኣምላኽ ክትሓስብ ምኽኣል ማለት እዩ ኣምላኽ ክርእካ ከሎ ሲ ልክዕ ከምቲ ንዳዊት ዝብሎ ከምዝልበይ ከም ሓሳበይ ከምቲ ኣነ ዝደልዮ ገይሩ ዝሓስብ ሰብ ኢሉ ንዝፅውዖ ሰብ ዝተሓደሰ ኣእምሮ ኣለዎ ንብል ስለዚ ናብዚ ኢና ክንበፅሕ እቲ መስርሕ ጀሚርናዮ ዘለና ኣብ ከምዚ ዓይነት ህወት ክንነብር ከለና ብመጠን እቲ ዝተሓደስናዮ ብመጠን እቲ ኣእምሮና ዝተለወጦ ብመጠን እቲ ኣተሓሳስባና ዝተዓረዮ ብመጠን ለውጥና ፍሬና እናበዝሐ ይኸይድ ስለዚ ኣብ ህወትና ለውጥን ፍረን ክበዝሕ እንድሕር ኮይኑ ኣተሓሳስባናን ኣረዳድኣናን ክልወት ክኽእል ኣለዎ ማለት እዩ ስም ኣምላኽና ዝተመስገነ ይኹን ስለዚ ዘይቋርፅ መስርሕ እዩ ንብል ኣለና ኩሉ ግዜ ክግበር ዘለዎ ደይ ኤንድ ናይት ግዜ ከነጥፍኣሉ ዝግብኣና ጉልበት ከነጥፍኣሉ ዝግብኣና ሚዛን ሂብና ዋጋ ክንከፍለሉ ዝግብኣና ነገር እዩ ናይ ህወት ሰብ ቀንዲ ኣብኡ ስለ ዝኾነ ደቂ ሰባት ንብዙሕ ነገር ግዜ የጥፉ እዮም ደቂ ሰባት ንብዙሕ ነገር ገንዘቦም የጥፉ እዮም ደቂ ሰባት ንብዙሕ ነገር ንካልእ ነገር የጥፉ እዮም ግና ኸ ኣብቲ ቀንዲ ኣብቲ ቁልፊ ዝኾነ ነገር እንድሕር ግዜና ኣጥፊ ኢና ብዙሕ ነገር ኣስሊጥና ኣብ ህወት ዘመንና ክንሓልፍ ኢና ኣምላኽ ድማ ክንእደላ እዩ ኣብ ብሉይ ኪዳን እኳ ንዳዊት ዝኸም ልበይ ዝበሎ ኣምላኽ ከመተሓሳስባይን ከም ልበይን ክብለና እዩ ልዕሊ ኩሉ ድማ ንሕና ተጠቀምቲ ምኽሪ ኣምላኽ መግለፂ ፍቕሪ ኣምላኽ መግለፂ ምሕረት ኣምላኽ ኮይንና ኣብዚ ምድሪ እዚ ክንመላለስ ኢና እዚ ምስ በልና እምበኣር ከመይ ጌርና ኢና ኸ ንሕደስ ትብል ተኻልአይቲ ሕቶ ክነልዕላ ኢና ሎሚ ክንጅምራ ኢና ኣብ ዝመፅእ ዘሎ ግዜ ክንቅፅላ ኢና እሺ ሰለስተ ዝኾና ኣገደስቲ ሓሳባት ክንርኢ ኢና ኣብዚ ሓሳብ እዚኣ እታ ናይ መጀመርቲ ሓሳብ እንሪኣ ካብ ሮሜ ምዕራፍ 12 ፍቕሪ 1 ስጋብ 3 እያ ከመይ ጌርና ኢና እንሕደስን እንልወጥን እታ ሕምብርቲ ኣብኣያ ዘላ ሰብ በተሓሳስብኡ እንድሕር ተሓዲሱ በተሓሳስብኡ እንድሕር ተለዊጡ ብፍላይ እታ ምልዋጥ እትብል ነገር ንዓኣ እውን ኣብ ዝመፅእ ዘሎ ግዜ ትንክፍ ከብላ እየ
كنت قويتا يسوس كريستوس أبدبرة تابر أبكرن ملوات كاوشتن أبدقز تلوات تتخك لنيا من النوتو كاوشتن أبدقز تقلس كوم إلكا مقلاتي مالاتي بتا أوشت خاز تقمتنا أملاخ نقر كميلون أبدقر قلتس كخئل مالاتيو نعاقزي وسيدناون كدري أي نعاقزي أبير مسكن اسكي ناب رومي معرف أسرتو قلت حدث غاب سلسته أمبارس أحواتي نسقاهمن هياون كدوسن أملاخ بحزب بلن مسوعت غيركم كتقربلو بمحرة أملاخ معدكم ألغو إجمالت أتني أمرو منفسا أقل قلوتكم يم أتسنين بحزب بلن ملوء فقاد أملاخ انتاي مخانو من انتخت مرمروس بمحداس حسابكم تلوت أمبر نزع علم زيئة أيتم سنوا أبزيئة أتن ممرحيتات بتحساس بانا أن اللوت ألن أقميت ألنالو هناي مجمرتا ممرحيت أبزي أزغمت ألنا منيو بتحساسو أزلوت منيو زهدس منيو فقط أملاخ زلالي منيو نفرز بتصح أبزي أقميت ألنالو هناي مجمرتا حساب بمحرات أملاخ محرات أملاخ أنت زي رديئنا تسقى أملاخ أنت زي رديئنا ناجي أبير فقري أنت زي رديئنا كنقورو كم زي نخقل تحواري أنا قرانا أمهرة أملاخن أبحيونة أملاخن أفقر أملاخن تدقفنا نزي كالأملاخ زبلنا زلو نقر كنقبر إنا نزي بمهرة أملاخ زبلهم زلو نينايون نحري لنا تقداميتي سب كهدس النحر كوينو تحديسو كلوت النحر كوينو تلويتو كفرلي النحر كوينو أملاخ كابحيوتنا زصبيا نغير ثاناي مجمرتا امحرتو تدقيفكا امحرتو توكيلكا نسغاخا هياون قدوسن باه زبلن مسواتي غيركا نابلاخ مقراري واو ازي ازي عميقي املاخ كرد انا نصلي ابي هيوتنا حنسب نز نغير از مسغبرنا يون يا املاخ كمن نخون እግዚአብሔር ከም ዘወነነና ንፍቃድ ርእስና ከም ዘይነ ነበር ንሐሳባትና ከም ዘይነ ነበር አብቱ ዝመጽ ዘሎ ሰሙን ነዘን ክፋላት ዚአተን ቅርብ ኢልና ክብሪኤን ክንፈትን ኢና ሞግዚአብሔር አምላክ አብዚ ሒባርኩም አምላክና ፍቃዱ መስዋዕትን ከውኒ ከንቱ ወዱ ሂቡ በጃና ሐልፍ መስዋዕት ጌሩ ዝሃበና አምላክ ዝሓተተና ነገር ተሃሊዱማ رئيسنا مسوعت غيرنا خلا قرغول زيئا أتانا هيوت مجمرتا بارلو معاتين تاينا شفينا زلنا فرينا كبزه لوتنا كبزه عند حربوينو بتاع أمرنا كنحداس علنا أمرو مالت انتاي مالتي محداس مالت دما انتاي مالتي كمي غيرنا خنحداس زبل حسابات إنا نتنكف زلنا أبزو مالت سوزلو جيزي كنريوينا أتبيقنا እግዚአብሔር አብዚ ሕባርኩም ጸሎተይ ንዓይን ንዓኻትኩምን እግዚአብሔር ቃሉ ክገልጸልና እሞ ኣተሓሳስባና ተለዊጡ ህይወትና ተለዊጡ ፍሬና ንኣምላኽ ዝበቅዕ ክኸውን ፍረ ጽድቂ ሒዝና ኣምላኽ ዝኸብረሉ ነገር ኣብ ህይወትና ክነርኢ እዩ እቲ ዕላማ ኣምላኽ እግዚአብሔር ኣምላኽ ኣብዚ ሕባርኩም ንምዕካቱ ክንደይ ዘይተመኽረ ንምጽናቱ እንታይ ዘይተገብረ ንምጽናቱ እንታይ ዘይተገብረ ወቕዓውነት